ዝርዝራት ዜና። ፕሬዚደንት ኢሳያስ ኣፈወርቂ ብ6 ሕዳር ኣብ ዝተኻየደ ማራቶን ኒውዮርክ ቀዳማይ ዝወፅእ ኣትሌት ግርማይ ገብረስላሴ ተቐቢሉ ዮሃንኡ ገሊጹ ኣሎ። ጋዜጠኛ ሃብቶም ፍረዝጊ ነቲ ኣብ ሰዓታት ቅድሚ ቀትሪ ዝተኻየደ ስነ ስርዓት ኣመልኪቱ ንዘዳለዎ ጸብጻብ ገረ መስቀል ገረዝጌር ከቕርቦ እዩ። ፕሬዚደንት ኢሳያስ ኣፈወርቂ ኣብ መበል 46 ማራቶን ኒውዮርክ ቀዳማይ ብምውጻእ ስሙን ስም ሃገሩን ንዘጸውዐ ኣትሌት ግርማይ ገብረስላሴ ሎሚ ኣብ ሰዓታት ንግሆ ተቐቢሉ ዮሃንኡ ገሊጹ ኣሎ። ፕሬዚደንት ኢሳያስ ኣትሌት ግርማይ ዘመዝገቦ ዓብዪ ዓወት ንህዝብን ሃገርን ሓበን ምዃኑ ብምግላጽ ኣብ መጻኢ ውድድራት ዝደመቐ ዓወታት ተመኒዩ ኣሎ። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ብወገኑ ኤርትራ ኣብ ዓለማዊ መድረኻት ስፖርት ተመዝግቦ ንዘላ ገስጋስ ዓቂቦም ናብ ዝለዓለ መድረኽ ዝድይቡ ስፖርተኛታት ካብ ግዜ ናብ ግዜ እናሰሰኑ ይመጹ ምህላዎም ብምጥቃስ ብህዝብን መንግስትን ዝግበረሎም ደገፋት ኣገዳስነቱ ጉሉሕ ምዃኑ ሓቢሩ። ኣትሌት ግርማይ ገብረስላሴ ድማ ውድድር ማራቶን ኒውዮርክ ንዝመጽእ ውድድራት ብዝያዳ ጸዓት ክሳተፍ ፍናን ዝፈጠረ ምንባሩ ብምሕባር ነቲ ዓወት ብደገፎም ድርኺትን ሓይልን ዝፈጠሩሉ ህዝብን መንግስትን ከም ዘወፈዮ ገሊጹ። እዚ ከምዚ ኢሉ እንከሎ ንኣትሌት ግርማይ ገብረስላሴ ላዕለዎት ሰበ ስልጣን መንግስትን ግንባርን ኣብ ኤርትራ ዝመደበሮም ዲፕሎማሰኛታት ከምኡ እውን ስፖርተኛታትን ተምሃሮን ኣብ ዝተረኽብሉ ኣብ ስታድዮም ኣስመራ ድሙቕ ኣቀባብላ ተገይሩ ኣሎ። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ኣብታ ኣጋጣሚ ኣብ ዘስምዖ ቃል ኤርትራውያን ስፖርተኛታት ምስሊ ሃገሮም ኣብ ኣህጉራዊ መድረኻት ኣብ ምንጽብራቕ ልዑል ግደ ይጻወቱ ምህላዎም ብምጥቃስ እዚ ኣብ ዝተፈላለዩ ዓውድታት ስፖርት ዘመዝግብዎ ዘለዉ ዓወታት ህዝብን መንግስትን ኣብ ምዕባለ ስፖርታዊ መዳይ ብዝሓየለ ንኽሰርሑ ድርኺት ዝፈጥር ምዃኑ ኣረዲኡ። ኣትሌት ግርማይ ገብረስላሴ ብ6 ሕዳር ኣብ ዝተኻየደ መበል 46 ማራቶን ኒውዮርክ ብ2 ሰዓት 7 ደቂቕን 51 ካልኢትን ቀዳማይ ኮይኑ ምዕዋቱ ይፍለጥ። ሓረስቶት ንኡስ ዞባ ሞልቂ ብዝነበረ ህጡር ክራማት ኣብ ኣተኣማማኒ ደረጃ በጺሑ ዘሎ ዘራእቶምን ተረፍ ምህርቶምን ብግቡእ ንምእካብ ብውህደት ይሰርሑ ከም ዘለዉ ሓቢሮም። ንሳቶም ኣብ ዝሓለፈ ዓመት ብሰንኪ ዋሕዲ ዝናብን ኣብ ምእካብ ተረፍ ምህርቲ ዝጸንሖም ድሩትነትን ንጥሪቶም ዝኸውን እኹል ቃንጫን ሳዕርን ክእክቡ ከም ዘይከኣሉ፣ ሎሚ ዓመት ግን ኣቐዲሞም እኹል ቅድመ ምድላዋት ምግባር ግራውቶም ኣብ እዋኑ ሳላ ዝሓረሱን እኹል ዝናብ ሳላ ዝረኸቡን ጽቡቕ ምህርቲ ክሓፍሱ ዘለዎም ተስፋ ገሊጾም። ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ መንእሰይ ኣማኑኤል ዓንደማርያም ኣብ ዝሃቦ ሓበሬታ፣ ሓረስቶት ዘካየድዎ ቅድመ ምድላዋት ምስ ዝነበረ ሰናይ ክራማት ተደሚሩ፣ ዘራእቲ ኣብ ዘተኣማምን ደረጃ ምብጽሑ ብምሕባር፣ ካብ ጽያቕ ማዕጺድን ንምድሓንን ጥሪቶም ዝኸውን ተረፍ ምህርቲ ንምውሓስን ከካይድዎ ዘለዉ ዕማማት ብዝያዳ ከሐይልዎ ኣዘኻኺሮም። ኣብ ንኡስ ዞባ ሞልቂ ብዘይካ ኣብ ምምሕዳራት ከባቢ ገዛ ቅላቲ፣ ዓዲ ጓልዕን ዓዲ ኳኳትን ኣብተን ዝተረፋ 16 ምምሕዳራት ከባቢ ዘራእቲ ጽቡቕ ከም ዘሎ ተፈሊጡ ኣሎ። ኣብ ንኡስ ዞባ ገለብ ብውሁድ ጻዕሪ ምምሕዳራት ከባብን ነበርትን ዝተሰላሰለ መደብ ምጥርናፍ ቁሸታት ኣብ ማሕበረ ቁጠባዊ ህይወት ህዝቢ ዓብዪ ረብሓ ተረኺብዎ ከም ዘሎ ኣመሓዳሪ እቲ ንኡስ ዞባ ኣቶ ኣሕመድ ዑስማን ፍሩጅ ሓቢሩ። በዚ ብነበርቲ ልዑል ተቐባልነት ዝረኸበ መደብ ዛጊት 58 ቁሸታት ኣብ 15 ዓድታት ከም ተጠርንፋ ዝገለጸ ኣቶ ኣሕመድ፣ 98 ሚእታዊት ከም እተዛዘመ፣ ነተን ዝተረፋ ውሑዳት ዓድታት ንምጥርናፍ ድማ ይስራሕ ከም ዘሎ ኣብሪሁ። ኣብ ረብሓ ምጥርናፍ ዓድታት ኣብ ነበርቲ ሰሪጹ ዘሎ መረዳእታን ንቕሓትን ቀንዲ ረቋሒ ንዓወት እቲ መደብ ከም ዝኾነ ብምሕባር ድማ፣ ብኡ መንጽር ማሕበራዊ ኣገልግሎታት ንምስፋሕ ብሓፈሻ ውሕስነት ጽሩይ ማይ ንምርግጋጽ ከኣ ብፍላይ ይስርሓሉ ከም ዘሎ ኣረጋጊጹ። ምምሕዳር ዞባ ዓንሰባ ኣውጺእዎ ብዘሎ መደብ ኣብ ዝተፈላለዩ ከባቢታት ንኡስ ዞባ 38 ዲጋታትን ራህያታትን ምስራሕ ውጥን ከም ዘሎ ተፈሊጡ ኣሎ። ሓላፊ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ መምህር ሓምድ መሓመድ ኣድም ኣብ ዝሃቦ ሓበሬታ፣ ሸሞንተ መዋእለ ህጻናት፣ 10 ናይ መባእታ፣ ሽዱሽተ ናይ ማእከላይን ካልኣይን ደረጃ ብጠቕላላ 25 ኣብያተ ትምህርቲ ከም ዘለዋ ብምግላጽ፣ 21 ካብአን ቀጽሪ ስለ ዘይብለን ግዳ ንምግራብን ኮነ ጽሬተን ንምውሓስ ኣጸጊሙ ከም ዘሎ ቆላሕታ ክግበረለን ድማ ተላብዩ። ኣብ መዳይ ጥዕና ከኣ ኣብቲ ንኡስ ዞባ ሓንቲ ማእከልን ክልተ መደበራትን ጥዕና ከምኡ እውን ሓንቲ ኣምቡላንስ እኳ እንተለዋ፣ ምስ ብዝሒ ነበርትን ካብ ካልእ ዞባ ሳጊሞም ዝግልገሉለን ሕጽረታት ስለ ዘጋጥም፣ መስርሕ ህንጸቱ ተጀሚሩ ዘቋረጸ መወከሲ ሆስፒታል ገለብ ቆላሕታ ክግበረሉ ኣመሓዳሪ እቲ ንኡስ ዞባ ኣዘኻኺሩ። ኣብ ንኡስ ዞባ ኣስማጥ ኣብ መዳይ ትምህርቲ ዘተባብዕ ገስጋስ ይምዝገብ ከም ዘሎ ውጽኢት ሃገራዊ መርመራ ሻምናይ ክፍሊ ንምግምጋም ኣብ ዝተኻየደ ኣኼባ ተሓቢሩ። ሓላፊ ሚኒስትሪ ትምህርቲ ኣብቲ ንኡስ ዞባ መምህር መሓመድ ሳልሕ መሓመድ ኣብ ዓመተ ትምህርቲ 2015-2016 ካብ ሽዱሽተ ናይ ማእከላይ ደረጃ ኣብያተ ትምህርቲ 109 ደቂ ኣንስትዮ ዝርከብኦም 354 ተምሃሮ ኣብቲ መርመራ ክሳተፉ እንከለዉ፣ 221 ካብኣቶም ናብ ዝቕጽል ክፍሊ ከም ዝሓለፉ ገሊጹ። ኣመሓዳሪ ንኡስ ዞባ ኣስማጥ ኣቶ ኣቡበከር መሓመድ ጅምዕ ብወገኑ፣ ተረኺቡ ዘሎ ዓወት ውጽኢት ዝተኻየደ ጻዕሪ ተምሃሮ፣ ወለድን መምህራንን ምዃኑ ጠቒሱ፣ ንቐጻሊ እዚ ስሉሳዊ ውህደት ክሕይል ተላብዩ። ኣብ መወዳእታ ተሳተፍቲ ብቕዓት መምህራን ንምዕባይ ስልጠናታትን ትምህርትን ክወሃብ፣ ተምሃሮ ሻምናይ ክፍሊ ቅድመ መርመራ እኹል ምኽርን ሓበሬታን ረኺቦም ቅድመ ምድላዋቶም ከጻፍፉ ዝብሉን ካልኦትን ርእይቶታትን ለበዋታትን ኣመሓላሊፎም። ኣብ ንኡስ ዞባ ኣስማጥ ሸውዓተ መዋእለ ህጻናት፣ 10 ናይ መባእታ፣ ሽዱሽተ ናይ ማእከላይን ሓንቲ ናይ ካልኣይ ደረጃታት ኣብያተ ትምህርቲ ኣለዋ። ብዘይካዚ ዕድመ ምጅማር ትምህርቲ ንዝሓለፎም ልዕሊ 5200 ተምሃሮ ዘእንግዳ 30 ኣብያተ ትምህርቲ ከም ዘለዋ ጸብጻብ ቤት ጽሕፈት ሚኒስትሪ ትምህርቲ ናይቲ ንኡስ ዞባ የመልክት። ሕብረተሰብ ጥዕናዊ ሳዕቤናት ድሑር ልምድታት ተገንዚቡ ብንቕሓት ከወግዶ ኣብ ማእከል ሕክምና ፌስቱላ መወከሲ ሆስፒታል ዞባ ደቡብ ሓላፊ ክፍሊ መወለዳን ዶክተር ሃብተ ሃይለ መለኮት ጸዊዑ። ዶክተር ሃብተ ነዚ ጻውዒት ዘቕረበ ወከልቲ ህዝቢ ምምሕዳራት ከባቢ ሰመሞ፣ ዓዲ ኣኬሎን ማይላፎን ንኡስ ዞባ ዓዲ ዃላ ብ8 ሕዳር ኣብቲ ማእከል ሕክምናዊ ክንክን ዝግበረለን ዘሎ ግዳያት ፌስቱላ ኣብ ዝበጽሑሉ እዩ። መርዓ ትሕቲ ዕድመ፣ ምኽንሻብ ጓል ኣንስተይትን ኣብ ትካላት ጥዕና ዘይምሕራስን ፌስቱላ ዘቃልዑ ጎዳእቲ ልምድታት ምዃኖም ዝሓበረ ዶክተር ሃብተ፣ ህዝቢ ኣንጻር ልምድታት ደው ክብል ሞያዊ ምኽሩ ለጊሱ። ሜዲካል ዳይሬክተር መወከሲ ሆስፒታል ዞባ ደቡብ ዶክተር ኣማኑኤል ምሕረተኣብ ብወገኑ፣ ህዝቢ ንግዳያት ፌስቱላ ዝገብሮ ዘሎ ምትብባዕ ምስቲ ዝረኽብኦ ዘለዋ ሕክምናዊ ኣተኣላልያ ተደሚሩ ሞራል ስለ ዝኾነን ኣብ መስርሕ ሕክምናን ሓጋዚ ተራ ከም ዘለዎ ኣብሪሁ። ሓላፊት ሃማደኤ ንኡስ ዞባ ዓዲ ዃላ ወይዘሮ ቅዱሳን መብራህቱ ድማ፣ ምእላይ ግዳያት ፌስቱላ ሓላፍነት ኩሉ ዜጋ ስለ ዝኾነ፣ ነቲ ተበግሶ ከም ዝወሰዳ ገሊጻ። ግዳያት ፌስቱላ ብወገነን ኣብ ዝሃብኦ ርእይቶ፣ ብዝግበረለን ዘሎ ልዑል ሕክምናዊ ኣገልግሎት ጥዕነአን ተመሓይሹ ብጽቡቕ ኩነታት ከም ዝርከባ ብምሕባር፣ ንስድራ ቤታዊ ክንክን እቲ ሆስፒታል ኣመስጊነን።